أبلعليخا دليت كتسأن كلا كوشت أفقريك تأفق خلو قلت بزخوانا قانقا تسأليك أيه ويكرحك أكا يدال إيه كتب لك خي تتصبع قندما ولا تزيد تزاربتو قلت بزخوانا من قدي تريويا إذا ما أنا أشتي زمسلو لوطتات عويي نايسمعيت لوطي ويون فقراي قد الكامزلو زقلتو عبيت مسكري اتزقارم دما مبزحتيكم دق تبعتيو إذا ملكتات زياتهم إغنور غيركم يخم تحلفوا كسابت أفن عربة نولو أوان اللومش أموداتا كساب زبطح بنايمان ونئتهم نعقات زمسلو تقباراتا كساب ترئيكا إذا ما ناشتي ملكتات زياتهم كم ترى نجر غيركا سقيلكا تحلفوا كل نجر كم زنابرو يقصل كم زلو يخا تحسب كندما أبزخوان نجر ستوسان لو تقلو اتحق دما قال نستيتي دليتاتا حقود الكلو كل جزي ببهري أبي لآيات تريو أما جمريا بهري يزغير كتفكر كلاون كتسأل كلاون أبوشتا زخوانا زقودلا وي زحرفة فنقارن تليون بزقودلا لك نايقدن ببهري أبي لا تريكا إذا ملكتات زياتهم بسالستا خفافي لا حيزالكم ماتسئل لخو أنا قن كباخم زدليو نقارلو channel سبسكرايب كبارو إذا فيديو لايك بمقبار ونجمرو نباراتنا تتخطاتلت دما أب كومنت نعاتهم أنكو عدحان متأخ بزبل صحف جمرو لي سناي مكتتال قال نستيتي كاب وشتا فقرا ويدما دليت حقود دلكلو بقدامنت التاريوم ملكت درق زخانة ملستات مملاسيو استيل تواقع كايا تكست قابرال كايا أمنقوهم على زمسل نقرالو اتي إنارجيقن أوروماي كاب منقوهم تأفيلو ملستاتا حتصير اكسايتمنت زي بلو ات امنكم تفطيرو زلو علال دما نختقصلو زي عدم سقيلا نتحتا نجر وي نتوقعو نجر ملس بمهاب طرح كتتحبابركات ريا كاوصا كن منم دليت زي بلو درق زخونه نغغر اندحر تزارب هالله خوينا كمنغوخم تفقري كم زطفه وي سميعتا يغير كم زلو زحبر عبي ملكتيو حزز ملكت زي نمستوعل بالتعمي بلح مخاني يدليو مبزحتيو جزي دخومات سخونو دق تبعتيو ولا ون بسميعت سمرحو كم زع عينت بهاري كرئو خلو أب مصامدو وترو زقبرو سخونة طفاتة طفئ لخو وي كاوايز قودلا نقر الليلوم بمحساب إذا نقر زي فيكس كقبر اللنيلوم مورك لمنوا بهاريهم كستخاخلو يفتنو لعلمات أن وشتهم يقلصو زقودل كلا نجر كيه لهم أم نفسهم يوم اتزقودل نجر مفتاش جمرو نزدما نتزدرق ملسا كلا سالسو بمبال زي قبارن نجر كقبرو تريوم اتاقوال نستيت دما بوبيلا اتبهاريان ناقددا أبا خاز تعذبتو نجر تليون بوبيلو ناس أنا عن خيد تقبرو مالتيو سلازي بهاريان كاميلو كم قدم لتوقع كلا حصرت ملستات ديات بكا زلاس ويس كتقصل زعدم اكسايتمنتات هيمسل حبيركم كتخونوا كلخم نكي تفلاليو ديات تصعرس ويس قلطفكم كتفلاليو سراح كم زلوادو تزاربكاس ولون بروجراماتها سريزا مسخان مقصال كتبل زي تقبرو نجار يبلان بس نجار زي كتستوعلات خليخم اشي اتخالاي دما سمعت كابوشتا كتأفق خلو وي كترحقك اختدل خلا فقرا تقنيسو ويتأتن حردات قيماتك خوينا كتريكا كابتخل ملكت نكت ملس وي نزحاتتك يا نجر ملاش كتبكا وي ون مفتحي نكت تقبرلو نويح كزي زوستلان حردات خوينا قدم حزي نباخا نختك متس وي استزاربك يا نجر تليو أرمزبلك يا نجر تليو نكت أرم نويح كزي يوستلان كاب أفكا قالاتي وزا طرح مبر نخت تقبرو بتعم هزستن بتعم تشكولت لك مش كباخا يوصا طرح اتبل عينت قال نستيت نيرا حزقن بزخانه منقدو نسخايخه تصبع ولا ترى صحفاتهم كونو خلو ولا تشات كتقبرو خلخم قدم حزز نبرا ينرجن حزز اللوان ننبيني خونكا كتملسلك 10 تجزي تشيك تقبرا نسخايخه ويون كتستخخلو استزاربك يا نجر اندحرد اهليو تلوتوليلكا بمزراب دقاقي مخات حدا قداي عالعيلكا كتمايت ومقبار كتلمنا مقبار ناتكا سرح اندحرد اخوينو الزناقار زي
ካብ ውሽጣ ስምዒት ከም ዝጠፍአ ዝሕብር ዓብዪ ግልፂ ምልክት እዩ። ቅልል ዝበለ ኣብነት ዋላ ክህበኩም ሕዚ ቅድሚ ሕዚ ሓደ ግዜ ኦንላይን እንድሕር ዳ ኣትያ ረኺብካያ ኮይንካ ኦንላይን ምእታዋ ንዓኻ ጥራሕ እዩ ነይሩ ወይ እውን ኦንላይን እንድሕር ዳ ኮይኑ ናይ ግድን ኣብ መንጎኹም ዕላል ክፍጠር ናይ ግድን እዩ ነይሩ። ኸዚ ግን ኣላ እያ ኦንላይን እያ የርኤካ ኣሎ ግን ኢግኖር ጌራትካ ኣላ ኦሮማይ ምስ ካልእ ሰብ ትዕልልላ ወይ እውን ድሌታ ሃይ ነይሩ ኸዚ ናብ ኖርማል ተፈጥራዊ ዝኾነ ባህሪ ኣሎ ምሽ ክልተ መሓዙት ዘውግዕዎ ናብ ከምኡ እንድሕር ዳ ዝምለስ ሃሊ ኮይኑ ወይ ሰዓታት ዝውድአላ እንድሕር ዳ ኮይኑ መልሲ ንምሃብ ናባኻ ንምቕራብ ብጣዕሚ ተለመንተ ኮይና ዝውን ዋላ ፍቑራት ኢና ክንቅፅል ኢና እናበለት ኣብ መንጎኹም ንመጻኢ ጽቡቕ ዝኾነ ፕላን ዋላ እናቐመጠት ካብ ውሽጣ ግን ድሌታታ ጠፊኡ ኣሎ። እዚ እውን እቲ ካልኣይ ምልክት እዩ። ሕዚ እውን ዝነግረካ ከም መፍትሒ እግረ መንገዲ ተነጥብታት ናልዕል ክውን ክሃዱ ከለኹ መፍትሒ እውን እናተዛረብክኹም ክኸይድ ዝደልዩ ከምዚ ዓይነት ባህሪ ክትሪኡ ከለኹም መፍትሒኡ ልመና ወይ ልዕሊ መጠን ውሽጥኻ ምትንታን ወይ ድማ ንክትዘራረቡ ምልማን ኣይኮነን። ኦሮማይ እቲ ድሌት ጎዲሉ ከም ዘሎ ኣረጋጊፅካ ኣለኻ በዚ ምልክት እዚ ብድሕሪኡ ዘይምግዳድ እዩ። ናሰብ ውሳነ ክተኽብረሉ ከለኻ እዩ ዘኽብረካ ኣይደልን ኢላ ክትሓስብ ከላ ወይ ስምዒታ ከም ዝጎደለ ክርድአካ ከሎ ንዝወሰነቶ ውሳነ ንዝተሰማዓ ስምዒት ቅቡል ጌርካ ክትቅፅል ከለኻ ጥራሕ እያ እዚ ባህሪኣ ክትቐፅሎ ትኽእል። ብፍላይ ደቂ ኣንስትዮ ከምዚ ዓይነት ባህሪ እዩ ዘለና ሙሉእ ብሙሉእ እዚ ምልምማፅ ምልማን ጽቡቕ ኣለኺ ብኡቢልካ ቀፅሊ ካልእ ግዜ እውን ካልእ ነገር እንድሕር ጌርካ ኮይንኪ ከምዚ ገይረ ለሚነ ክምልሰኪ ዓይነት ትርጉም ስለ ዘለዎ ምልምማፅን ምልምማንን ፍጹም ኣየድልን። ሳልሳይ ድማ ብዛዕባኻ ምጥያቕ እንድሕር ዳ ደው ኣቢላ እዩ። ሕዚ ኣብ መንጎ ፍቑራት ነንሕድሕድካ ቼክ ምግብባር ዘሎ እዩ ማለት ቅድሚ ሕዚ ብዛዕባኻ ኬር ከም ትገብር መዓልትኻ ከመይ ከም ዝሓለፈ ብምሕታት ወይ እውን ኣብ ሂወትካ ዝተፈጠረ ሓድሽ ነገር እንተልዩ ቼክ ብምግባር ፍቕራት ትገልጸልካ ነይራ። ኸዚ ግን እዞም ሕቶታት እዚኣቶም ምሕታት ደው ኣቢላ ኣላ። ጾኢላ ንስኻ ንተሓታ ሕቶታት ጥራሕ ከም መቐጸልታ ዝኾኑ መልስታት መሃብ ብዛዕባ ናትካ ሂወት ከም ዘይግድሻ ኣክቲ ምግባር ኣለካ ምሽ ሕዚ ናተ እዩ ኢልካ እትሓስቦ ሰብሲ ብዛዕባ ሂወትካ ክተማኽሮ ከለኻ ካብኡ ምኽር ብምጽባይ ኣብ ናትካ ሂወት ኣትዩ ዝተወሰነ ኣስተዋጽኦ ንኽገብር ትደልዮ ወይ ትጽበዮ ነገር ኣሎ። ሕዚ ዋላ ብዛዕባ ጸገማትካ ውጋእኻያ ዋላ ብዛዕባ ደስ ዝብሉ ነገራት ውጋእኻያ ምንም ከም ዘይምልከት ኣጓል ኣክት ምግባር ትጅምር። ብድሕሪኡ ንስኻ እውን ንጽቡቕ ከም ዝኾነ ምሕሳብ ትጅምር እሞ እዚ ምልክት እዚ ሸለል እናበልካዮ ትኸይድ። እቲ ሓቂ ግን ጓል ኣንስተይቲ ብዛዕባኻ ምዝራብ ደው እንድሕር ዳ ኣቢላ ምንም ከም ዘይምልከታ ኣክት ምግባር እንድሕር ዳ ጀሚራ ትኽክለኛ ዝኾነ ምኽንያታ ካብ ውሽጣ ስምዒትን ፍቕርን ስለ ዝጠፍአ እዩ። እቲ ራብዓይ ድማ ኩሉ ግዜ ቢዚ ከም ዝኾነት ኣክት እንድሕር ዳ ትገብር። በይዘወይ እዚ ሓሳብ እዚ ክነግረኩም ዝደሊ ኩሉ ሰብ ቢዚ እዩ ሂወቱ። ማንም ሰብ ፎቶ ኣይኮነን ናብ መጻምዱ ዝድውል ሕልፊ ሰዓት ሃልይዎ ኣይኮነን። ዘድልየካ እንተኾይኑ ጥራሕ ኢኻ ንኡ ዝኸውን ሰዓት ኣትረፍሪፍካ እትቐፅለሉ። እዚ ምዃን ተሪፉ ፕላን ካንስል ትገብር እንድሕር ዳ ኮይና ንኸይትዘራረቡ ምኽንያታት ተብዝሕ እንድሕር ዳ ኮይና ካሊእ ምንም ዓይነት ምኽንያት የብላን። እቲ ትኽክለኛ ተሓቂ ምኽንያታ ካብ ውሽጣ ስምዒት ስለ ዝጠፍአ እዩ። ንዓኻ ዝኸውን ግዜ ብናይ ማን እውን ስለ ዝሰኣነት እዩ። ቢዚ ምዃን ወይ ካሊእ ስራሕ ምቕዳም ናትካ ቀዳምነት ምጥፋእ እዩ ወይ ኣብ ውሽጣ ዝነበራ ቦታ ሙሉእ ብሙሉእ ክትስርዞ ከላ እዩ። ንኻሊእ ነገር እናቐደመት ቢዚ ከም ዝኾነት ትዛረበካ እምበር ብናይ ማን እውን ካብቲ ሙሉእ መዓልቲ ሰዓታታ ቢዚ ስለ ዝኾነት ኣይኮነን። እና ከምዚ ዓይነት ምልክት ክገጥመኩም ከሎ ምንም ምትላል ኣየድልዮን። ናይ ማን እውን ስራሕ ስለ ዝኾነት እዩ ኢልካ ምሕሳብ ኣየድልዮን። እቲ ትኽክለኛ ግልፂ ዝኾነ ምኽንያታ ንዓኻ ስምዒታ ስለ ዝጠፍአ እዩ። እቲ ሓምሻይ ምልክታ ድማ እዚ ኣብ በዓልኻ እትሪኦ ነገር እዩ። ኩለኹም ንውሽጥኹም ቼክ ክትገብርዎ ዝደሊ በቃ ግራይ ኣትወካ ሕማቕ ዝኾነ ስምዒት ኣሎ ምሽ ክትፈትወኒ ድያ ክትጸልአኒ ድያ ክንቅፅል ዲና ደው ክነብል ዲና ኣብ ውሽጥኻ ብዙሕ ዓይነት ሕቶታት እናተፈጠረ ግን መልሲ ዘይትረኽበሎም ከምዚ ኮንፊዝ ምዃን እንድሕር ዳ ጀሚርካ ሕዚ እውን ናታ እተርእየካ ዘላ ጎደሎ ዝኾነ ስምዒት ወይ ፍቕሪ ዘይምህላው እዩ። ከምዚ ዓይነት ስምዒት ክስማዓኩም ከሎ ከም ዝተጋገኹም ክስማዓኩም ከይትገብሩ ኣይተጋገኹምን። ልክዕ ዝኾነ ነገር ስለዘየለ እዩ ውሽጥኹም
ሹር ስለዘይኮነ ርግፀኛ ስለዘይኮነ ብተርእካ ዘላ ተለዋዋጢ ዝኾነ ባህሪ ግራን ከኣቲካ ስለትገብረካ እዩ ሕዚ ገለገለ ሰብ ሲ ብዛዕባ ሓንቲ ጓል ኣንስተይቲ ፍርሒ ክስምዖ ከሉ ክስእና ድየ ሓቢርና ድና ክንቅፅል ዝብል ሕቶ ኣብ ውሽጡ ብዙሕ ግዜ ክፍጠር ከሉ ፍቅሪ እዩ ዝመስሎ ኣታ ዛቆልዓስ ብናይ ግድፍ ቂርያ ከይስእናኩ ምፍራሕ ጀሚረ ኢሉ እዩ ዝሓስብ እቲ ሓቂ ትክክለኛ ዝኾነ ምክንያቱ ወይ ትክክለኛ ዝኾነ ትርጉሙ ግን ናይ ምፍልላይ ሲግናል እዩ ዝህበካ ሰብ ከይትስእኖ እንድሕር ትፈርሕ ሓሊኻ ኮይንካ ክትስእኖ ከም ትኽእል ዘርእዩ ምልክታት ሂብካ ኣሎ ማለት እዩ ስለዚ ውሽጥኻ ምፍራሕ እንድሕር ጀሚሩ ክትርሕቀካ ከም ትኽእል ትሓስብ ተሊኻ ብዛዕባ መጻኢኹም ምንም ርግፀኛ ዝኾንካሉ ሓሳብ እንድሕር ደኣ ዘይሃሊ ኮይኑ እዛ ጓል ኣንስተይቲ ኣብ ውሽጣ ዝነበራ ድሌት ጠፊኡሎ ወይ ብዝተወሰነ መንገዱ ፌድ ገይሩሎ ማለት እዩ ሻድሻይ ምልክት ድማ እንድሕር ክትርሕቀካ ደልያ ወይ ፀሊኣትካ ትኾይና ወይ እውን ስምዒታ እንድሕር ደኣ ጠፊኡ ኮይኑ ክተርእካ ትኽእል ምልክት ስምዒትኩም ማች ምግባር እንድሕር ደኣ ኣብይዎ እዩ እዚ ማለት ልዕሊ መጠን ኢነርጂ ተውፅእ ንሳ ግን ንተውፅኦ ኢነርጂ ምንም ቫልዩ ኣይትህብን ባዕላ እውን ምንም ዓይነት ኣስተዋፅኦ ኣይትገብርን ንስኻ ብከቢዱ ክትምክር ከለኻ ንሳ እውን ብከቢዱ ተፍርስ ማለት ንስኻ ዝሰራሕካዮ ክትቀራረቡ ዝገበርካዮ ነገር ተልዩ ብምጭቅጫቅ ኣብ መንጎኹም ፍቅሪ ንከይፍጠር ብምግባር መሊሳ ትዝሃነፅካዮ ተፍርሰልካ እዚ እንታይ ንብሎ ብሓደ ወገን ጥራሕ ዝልገስ ፍቅራዊ ይርከብ ማለት እዩ ሓደ ወገን ደጋፊ ሓደ ወገን ተጨናቂ ሓደ ወገን ኩሉ ከኣል ይኸውን እቲ ሓደ ወገን ድማ በቃ ተጠባሪ ኩሉ ነገር በቃ ብስሙዝ ብዝኾነ መልክዑ ክኸደሉ ዝደሊ ምንም ዘይግድሾ ፍቅራዊ ህይወት ፈረሰ ቀፀለ ምንም ዘይግድሾ ዓይነት ኣካል ክኸውን ከሎ ድሌት የብላን ምሳኻ ክትቀፅል ኣይትደልን ማለት እዩ ናብ መወዳእታ 7ይ ነጥቢ እንድሕር ደኣ ሓንቲ ጓል ኣንስተይቲ ድሌታ ጠፊኡ ኮይኑ ክተርእካ ትኽእል ምልክት በቃ ተለዊጣ ምዃና በቃ ፊል ትገብሮ ሕዚ እዚ ነገር እዚ ኤክስፕሌን ጌርካ ከምዚ ነይራ ከምዚ ኮይና ገለ ትብሎ ነገር ኣይኮነን ግን ድማ በቃ ትማሊ ከም ዝነበረቱ ዓይነት ጓል ኣንስተይቲ ኣይኮነትን ባይዘወይ ሰብ ፍቅሪ ክሕዞ ከሉ ውሽጡ ሙሉእ ብሙሉእ እዩ ዝቕየር ኣዘራርብኡ ባህርያቱ ኣከባብንኡ ኩሉ ነገሩ ይቕይር ዝብል ማለት ፍቅሪ ከም ዝሓዞ ዓይነት ሰብ ምዃን ይጅምር ምክንያቱ ሕዚ ንክልተ ሰብ ሓላፍነት ትወስድ ንባዕልኻ እውን ነቲ ተፍቅሮ ሰብ እውን ድሓር ግን ቀስ ብቐስ ማለት እዩ ተኽብረካ ዝነበረት ናንዓቐትካ ትኸይድ ከምዚ ቶና ይቕየር ኣዘራርብኣ ይቕየር ባህሪኣ ይቕየር ስምዒታ ይቕየር ቀደም ተርእካ ዝነበረት ስምዒትን ሕዝን ዘሉ ነንበይን ይኸውን እቲ ዝገርም ድማ ብውሽጥኻ ተረዲእካ እዩ ማለት ትፈልጦ ኢኻ ትቕየር ከም ዘላ ከምቲ ማሊ ኣይኮነትን ኢልካ ክትዛረብ ትኽእለሉ ብዙሕ ነገር ርኢኻ ኢኻ ግን ኣሚንካ ክትቀበሎ ኣይትኽእልን ከምቲ ኤክስፕሌን ክትገብሮ ኣይትኽእልን ዝበልኩኻ ምንም ዝኣምን ነገር ኣይትረክብን ዘለኻ ወይ ኣውፂኻ ትዛረቦ ነገር ሓቂ እወ ሓቂኻ ገለ ዝብለካ ሰብ ዓብዪ ዝኾነ ምክንያት ኣይትረክብን ዘለኻና ግራኣቲካ በቃ ስኡልካ ንውሽጥኻ ትሕዞ ስለዚ ዝምልክት እዚ እንድሕር ደኣ ርኢኻ ኣላ ኮይንካ ሓንቲ ጓል ኣንስተይቲ ናይ ማን እውን ተቐይራትካ ኣላ ናይ ማን እውን ካብ ውሽጣ ስምዒት ርሒቆሎ ወይ ጎዲሉሎ ማለት እዩ ኣብ መወዳእታ ክብለኩም ዝደሊ ንኩለኹም ማለት እዩ እንድሕር ድሌት ምስኣን ጀሚራ ንዓኹም ዝነበራ ፍቅሪ እንድሕር ደኣ ጎዲሉ ደድሕሪያ ምህዳንን ምልማንን ማለት እዩ ፍጹም እዩ ፊክስ ክገብረኩም ዘይኽእል ወይ እውን ሓቢራትካ ክትቅፅል ኣይገብራን እዩ ምልማንን ከምዚ ሕደግ ምባል ተቐይርክ ምባል ፍቅሪ ዝመስል ነገር ምልጋስ ማለት እዩ ሓንቲ ጓል ኣንስተይቲ ዝገደደ ደፊኡ ናብ ካሊእ ባህሪ ንኽትከይድ እዩ ዝገብራ ሓደ ግዜ እቲ ጥንኩርን ትርጉም ዘለዎ ነገርን ክትገብሩ ትኽእልሲ በቃ ካብ ነገራት ርሕቕ ምባል በቃ ናብ ባዕላ ጉዳይ ኢልካ ምሕሳብ እቲ ዝኸፍአ መንነታ ምርኣይ በቃ ምፍቃድ እስቲ እስካብ ክንደየና እያ ትኸይድ እስካብ ክንደይ ዓቕሚ እስቲ ዘለዋ እስቲ ክሪኣ ኢልካ ነገራት ግድፍ ምባል እውን እቲ ብጣዕሚ ጥንኩር ዝኾነ ጎኒ እዩ ስለዚ ከምዚ ብምግባር እታ ጓል ኣንስተይቲ ትክክለኛ ባህሪኣ ክትረኽቦ ትኽእል ካብኡ እውን ክትምለሰልካ እውን ትገብራ ትኽእል ናልማዓንቲ መልእኽታ እዩ ሓቢርኩም ንክሳዕ መወዳእታ ስለ ዝፀናሕኩም ብጣዕሚ ክብረት ይሃበለይ ኣብ ቀፃሊ ድማ ካሊእ መደብ ሒዘልኩም ክመፅእ ንሎም ኣብቅዕ ኣለኹ ሰላም